እዚ ሰላምታና ተቀበሉ ፈንዋና ተከታተሉ ክቡራት ተዓዘብትና ንሎም ዓርቢ 10 ሚያዝያ 2026 ዝተዳለወ ሓድሽ ዜናታት ሒዘልኩም ቀሪብ ኣለኹ። ምክታልኩም ብክብሪ ዕድም ፈለማ ቀና ጥፍታቱ ህወሓት ምንዋሕ ዕድመ ስልጣን ግዚያዊ ምምሕዳር ዝሕጋዊ ይብል። ቤት ፍርዲ ኣሜሪካ ግዚያዊ ፍቃድ ዘለዎም ኢትዮጵያውያን ከይስገጉ ወሲኑ። ኔታንያሁ ምስ ሊባኖስ ቀጣዊ ዝርርብ ክጅምር ንካቢነ ሚኒስትራት ኣፍሊጡ። ፑቲን ኣብ እዋን ፋሲካ ምስ ዩክሬን ተኩስ ዶ ምባል ኣዊጁ። ብሪጣንያ ሊባኖስ ብህፁፅ ካብ ምቁራፅ ተፃብኦታት ክትካተት ኣተሓሳሲባ። ተላዘብቲ ኢራን ናብ ፓኪስታን ኣብርሖም። እዝን ካልእን ብዝርዝር ሒዘልኩም ቀሪብ ኣለኹ ክትከታተሉኒ ብክብሪ ዕድም። ህዝባዊ ወያነ ሓርነት ትግራይ ትማሊ ኣብ ፌስቡክ ገፁ ኣብ ዘውፅኦ መግለፂ መንግስቲ ኢትዮጵያ ንዕድመ ስልጣን ግዚያዊ ምምሕዳር ክልል ትግራይ ንምንውሑ ንውዕል ስምምዕ ፕሪቶርያ ዝጥሕስ ብምባል ተቃዊሞም። ኣብቲ መግለፂ እቲ ን3 ዓመታት ዝፀንሐ ግዚያዊ ምምሕዳር ትግራይ ብመሰረት ዝስምዕ ዘቐመጦ ብዝርዝር ህወሓትን መንግስቲ ኢትዮጵያን ዝተጣየሰ እዩ ኢሉ ብምስዓብ እንተኾነ እቲ መንግስቲ ኢትዮጵያ መቀፀልታቲ ንስምምዕ ፕሪቶርያ ብምጥሓስ ክፍፅሞ ዝፀንሐ ተግባራት ግዚያዊ ምምሕዳር ትግራይ ስምምዕ ፕሪቶርያ ብዝወፅእ ሕግን ነቲ ስምምዕ ሙሉእ ብምጥሓስ ንሓደ ዓመት ክናዋሕ ምውሳኑ ተቃዊሙ። ህዝባዊ ወያነ ሓርነት ትግራይ ዕድመ ስልጣን ግዚያዊ ምምሕዳር ትግራይ ንምንውሑ ክልቲኣዊ ፖለቲካዊ ዝርርብ ኣሰማማዕቲ ኣካላት ዘይተገብረሉን ካብ ኣፍልጦ ተሳተፍቲ ህዝባዊ ወያነ ሓርነት ትግራይ ወፃኢ ዝተመሓላለፈ በይናዊ ውሳነ መንግስቲ ኢትዮጵያ ምዃኑ ንመላእ ህዝብና ኣደራደርቲ ስምምዕ ፕሪቶርያ ማሕበረሰብ ዓለምን ከነፍልጥ ንፈትሉ። ዕድመ ስልጣን ግዚያዊ ምምሕዳር ትግራይ ንሓደ ዓመት ከም ዝተናውሐ ቤት ፅሕፈት ቀዳማይ ሚኒስተር ብሰሉስዩ ኣፍሊጡ። ኣብ ዝሓለፈ መዓልታት እቲ ንሓደ ዓመት ኣብ ስልጣን ፀንሐ ፕረዚደንት ናይቲ ክልል ሌተና ጀነራል ታደሰ ወረደ ናብ ኣዲስ ኣበባ ብምኻድ ምስ ሰበ ስልጣን ፌደራላዊ መንግስቲ ክዘራረብ ምቕናዩ ይፍለጥ። ብሰሉስ ምስ ቀዳማይ ሚኒስተር ኣብይ ብምርኻብ ንናይ ሓደ ዓመት ፀብፃባት ኣፈፃፅማ ስራሕ ከም ዘቕረበ መንግስታዊ ማዕከናት ዜና ሓቢረን። እቲ ጀነራል ቅድሚ ሓደ ዓመት ንጌታቸው ረዳ ብምትካእ እዩ ስልጣን ሒዙ። ኣመኻሪ ቀዳማይ ሚኒስተር ኮይኑ ዝሰርሕ ዘሎን ኣብ ልዕሊ መራሕቲ ትግራይ ተሪድ ነቐፌታ ከቕርብ ዝሰማዕ ጌታቸው ኣብቲ ትማሊ ምስ ሰበ ስልጣን ትግራይ ዝተኻየደ ርክብ ተሳቲፉ ነይሩ እዩ። ቤት ፅሕፈት ቀዳማይ ሚኒስተር ብ8 ሚያዝያ ብማሕበራዊ ሚድያ ፌስቡክ ኣብ ዘውፅኦ ሓፂር ሓበሬታ ብመሰረት ሕጊ መንግስቲ አንቀጽ 62 ዝባር 9 ከምኡድ ኣዋጅ ቁፅሪ 359 ዝባር 1995 አንቀጽ 14 ንኡስ አንቀጽ 2 ቤት ምክሪ ሚኒስተራትን ንግዚያዊ ምምሕዳር ትግራይ ኣመልኪቱ ብዘጽድቕ ደንቢ 479 ዝባር 2013 አንቀጽ 4 ዝባር 2 ብመሰረት ዘቕረቦ ፀብጻብ ሓደ ዓመትን ካብ ሚያዝያ 1 ክሳብ 2018 ብግዕዝ ጀሚሩ ሽሞት ሌተና ጀነራል ታደሰ ወረደ ንሓደ ዓመት ከም ዘናውሖ ኣመልኪቱ። እቲ ዝሓለፈ ዓመት ብሰንኪ ዝተፈጥረ ዘይምቅራው ኣብ መንጎ ኣዲስ ኣበባ መቐለን ወጥሪ ሰፊኑሎ ከም ዘሎ ይፍለጥ። ብወገን ሰመዚ ትግራይ ስሩዕ ባጀታዊ ደገፍ ካብ ፌደራላዊ መንግስቲ ብዘይምርካቦም እኹል ኣገልግሎት ንህዝቢ ክህቡ ከም ዘይክእሉ እዮም ዝዛረቡ ፀኒሖም። መራሕቲ ትግራይ ምስ ኤርትራ ዘካይድዎ ዘለዉ ፅምዶ እውን ንሰመዚ ፌደራል ባህ ዘበለ ኣይኮነን። ኢትዮጵያ ኣብ ዝመፅእ ጉንበት መበል 7ይ ሃገራዊ መረፃ ንምክያድ ኣብ ምድላው ትርከብ። ኣብ ዝተፈላለዩ ዞባታት እታ ሃገር ሰልፍታት ብክትዕን ጎስጓስን ይወዳደሩ ኣለዉ። ሃገራዊ ቦርድ መረፃ ንቁጣጣት ህዳሉ ምዝገባ መረፅቲ ድማ ይቐፅል ኣሎ። እታ ንልዕሊ 6 ዓመታት ኣብ ሃገራዊ ባይቶታት ውክልና ዘይብላ ብሰንኪ ኩናት ዝዓነወት ክልል ትግራይ ሕጂ እውን ካብዚ ሃገራዊ መስርሕ ወፃኢ እያ ዘላ። ገዛእ ሰልፊ ብልፅግና እውን እንተኾነ ኣብ ክልል ትግራይ ንሃገራዊ ባይቶ ይኹን ክልላዊ ምክሪ ቤት ሕፁይ ከም ዘየቕረበ ቢቢሲ ዝረኣዮ ዝርዝር ሕፁያት የመልክት። ቤት ፍርዲ ኣሜሪካ ግዚያዊ ፍቃድ ዘለዎም ኢትዮጵያውያን ናብ ሃገሮም ከይስገጉ ወሲኑ። ፌደራላዊ ቤት ፍርዲ ኣሜሪካ ነቲ ዶናልድ ትራምፕ ኣብ ኣሜሪካ ዝነብሩ ኣሽሓት ግዚያዊ ፍቃድ ዘለዎም ኢትዮጵያውያን ናብ ሃገሮም ክስገጉ ዘመሓላለፎ ውሳነ ነፂግዎ። እቲ ብፌደራላዊ ዞባዊ ዳኛ ብራያን ሞርፊ ኣብ ቦስተን ዝተዋሃበ ብይን ነቲ ብምሕዳር ትራምፕ ንኣስታት 5,000 ኢትዮጵያውያን ዜጋታት ዝግበር ዝነበረ ግዚያዊ ሓለዋታት ንምቁራፅ ዝወሰዶ ስጉምቲ ዝዓግት እዩ። ግዚያዊ ሓለዋ ብመሰረት ሕጊ ኣሜሪካ ብሰንኪ ኩናት ብተፈጥራዊ ሓደጋታትን ወይ ከዓ ካልእ ፍሉይ ኩነታትን ካብ ሃገሮም ንዝሃደሙ ውልቀ ሰባት ዝወሃብ ኮይኑ ብሕጋዊ መንገዲ ክነብሩ ክሰርሑን ዘኽእሎም እዩ። ኢትዮጵያ ብሓዊሱ ዜጋታት 13 ሃገራት ኣብዚ ሕጂ እዋን በዚ ሓለዋ እዚ ተረባሕቲ ከም ዝኾና ይግለጽ። ዳኛ ሞርፊ እቶም ፍቃድ ዘይብሎም ኢትዮጵያውያን ካብ ኣሜሪካ ክወፁ ኣለዎም እንተዘይኮይኑ ክስገጉ እዮም ዝብል ውሳነ ትራምፕ ኣቀዲሙ ዝተሓሳሰበ ዝተገበረ እምበር ንጭቡጥ ኩነታት ኢትዮጵያ ኣብ ዘጋጠሞ ገምጋም ዝተመርኮሰ ከም ዘይኮነ ገሊጹ።
بمسرة تبيت فردي ذهبوا وسانة نتهم جزاو فقط زلهم إثيوبيان نجزيو عب أمريكا ختصنحو خمس خلون سبسبات دوتشي ويلا عمل كيتو تلازبتي إيران باكستان أمرهم إيران نتمس أمريكا استبصح سمع مقرات تسابقو بتداغاغمي يتحسكم زلوكوا أنت قلتت جوجل له أخو تهاجر باكستان أمرحو اتلوخ اتوغينات عمززا مس أمريكا كم زرارب أمباسادر إيران باكستان راغيتو بقدامس مكتر بريزيدنت أمريكا دي جي فانس إسلام آباد كرخابو مخانو قليتو نيرو أمباسادر إيران باكستان رزا أمير مودامو اتزررب إيران أبزقربوتو عسة نتبتات زتمركوسو خون يخبل إكس صحفو اتم نتبتات بلك انتا يوم زبل قلم مدنقار اللو موقدام ولا كوا سرعة إسرائيل نتي دبلوماسيو تبقسو نمزراق بتداغاغمي متحستو خسدو مبال يقبر انتهالوا اتزررب كاين مخانو حابيرو قدامي منستر إسرائيل بنجامين نتناهي نخابينا منستراتو بقطف مس ليبانوس بقتا زررب كجمرو كم زحبرهم قليتو تقدامي منستر إكس بوانقوا هيبرو زرقو صحف كاب ليبانوس بتداغاغمي نزته زبل تصوعيت مس قربلو تمالن كابينه منستراتو قطاو زته خجمرو كم زحبرهم افليتو بتوسخي اتي مس ليبانوس زغبر زته نحزب اللهن عطوقات افتحكا امونغو ليبانوسن اسرائيلن سلاماو ركبات نمسرات زعلمو خمزخونه ابريو بريزيدنت ليبانوس جوزيف اونون قدمي بنجامين ناتانوي كم زمبالو اب اكساب زسفرو صحف اتونكو فتح امونغو اسرائيلن ليبانوسن قطاو زته مكيات سمع مقرات تخص مقبار نيلو بريطانيا ليبانوس بوصص امقرات تصابوتات كتكاتتا تحساسيبا صحافي ጉዳያት ወጻኢ ዓባይ ብሪጣንያ ሊባኖስ አካልቲ አሞንጎ አሜሪካን ኢራን ዝተገበረ ቅድመ ሁነታት ዘለዎ ናይ ክልተ ሰሙ ስምዕ ምቁራት ተውሲ ብውጽጽ ክካተት ከም ዘለዋ ትዛረብ ኩፐር ካብ ረቡዕ ጀሚሩ ኣብ ልዕሊ ሊባኖስ ዝተረኣየ ሃገር ምግዳድ መጥቃዕቲ እስራኤል ኣዝዩ ከም ዘሻቐላ ትዛረብ مقرات تصابو نصتا اسرائيل كمون سفيح دهنت الزوبا قنوع نجر مخانو كم تامن تزارب ابزوان ابلع لبيروتن كالوت كبابيتات ليبانوس متقعتي فتصم كم زلو صبصبات يملكتو بريزيدنت جوزيف او نت متقعتي ጭፍጨፋ خبل قليصو መንግስቲ ቅድሚ ሎሚ ነቶም ዝተቆሉ ንምዝከር ህዝባዊ በዓል ኮይኑ ከም ዝሕልፍ ኣፍሊጡ ን10 ደቂቃ ኣብ መላእ ሊባኖስ መጥቃዕቲ ይፍጸም ነይሩ ሰራዊት እስራኤል ልዕሊ 100 ደብዳባት ነፈርቲ ኣብ ልዕሊ እቲ ዕላማታት ህዝቡላ ሂሉ ዝገለጾ መጥቃዕቲ ኣየር ከም ዝተፈጸመ ሓቢሩ በዚ መጥቃዕቲ ጽዑቕ ህዝቢ ዝነበሩ መንበሪ ኣበይቲ ተሃስዩ እስራኤል ድማ ልዑል ቁጽሪ ክሳራታት ከም ዘስዕብ ኣይትስሕቶን بمسرات ጸብጸባት ሚኒስትር ጥዕና ሊባኖስ 890 ሰባት ከም ዝቆሰሉን ብውሕዱ 182 ሰባት ክሞቱን ከለዉ እዚ ልዕሊ ይኸውን ተኽእሎሎ ሕጂ ነዊሕ እዋን ጽንሕ ስትራቴጂካዊ እስራኤል እንታይ ምዃኑ ኣጸጋሚ እዩ ወታደራዊ ሰበስልጣን እስራኤል ከይተረፉ ህዝቡላ ብሓይሊ ዕጥቁ ከም ዝፈትሕ ይኣምኑ እዮም እቲ መጥቃዕቲ ንእስራኤል ገለ ወታደራዊ መኽሰብ ክትረክብ ዝሕግዝ ይኽእል እዩ እዚ ግን ድሩት ክኸውን ተኽእሎሎ እዚ ከምዚ ኢሉ እንከሎ ተቃወምትን ደገፍትን እቲ ጉጅለ እዚ ፍጸም ዘሎ መጥቃዕቲ ዘይቅብሉን ዘይምኽንዩን እዩ ብምባል ንመጥቃዕቲ እስራኤል ይኹንኑ ኣለዉ ብተወሳኺ ሚኒስትር ማሕበራዊ ጉዳያት ወጻኢ ሊባኖስ ንቢቢሲ ኣብ ዝሃበቶ ሓበሬታ ሊባኖስ ብዛዕባ ስምምዕ መቁራፅ ተኹሲ ንኽትዛተ ኣብቲ ማእቲ ዘተ ቦታ ክህልዋ ኣገዳሲ ምዃኑ ገሊጻ ሚኒስትር ማሕበራዊ ጉዳያት ሊባኖስ ሓኒን ሰይድ ሊባኖስ ብመንፅር ተኹሲ ደሞ ባል እቱቱ ምዃና ብምግላጽ መንግስቲ ሊባኖስ እንታይ ዓይነት ስምምዕ ሰላም ተኽሲ ደሞ ባልን ከም ዘድሊ ክትዘራረብ ኣገዳሲ ምዃኑ ንቢቢሲ ገሊጻ ንሳነት ትማል ረቡዕ እስራኤል ኣብ ቤይሩት ዘካየደቶ ከቢድ ጥሕሰት ኢላ ዝገለጸቶ መጥቃዕቲ ዝምልከት ጥርዓና ባይቶ ጸጥታ ሓቡራት ሃገራት ክለኣኽ ምዃኑ ሓቢራ መራሕቲ ኤውሮጳ ካብ ዓባይ ብሪጣንያ ፈረንሳይ ኢጣልያ ስፓኛ ኣንጻር መጥቃዕቲ እስራኤል ኣብ ሊባኖስ ጽኑዕ መርገጺ ምውሳድ ኣጠንቂቖም እቲ ምዕባለ ነቲ ኣብ መንጎ ኣሜሪካን ኢራን ዘሎ ተኽስዶ ምባል ከዳኸሞ ከም ዝኽእል ሓደጋ ከም ዘለዎን ይገልጹ ንሳቶም እናዓበየ ዝኽእል ዘሎ ሰብኣዊ ስክፍታታት ሓደጋ ጃምላዊ ምዝንባልን ብምጥቃስ እቲ ማዕቀብ ተኽስዶ ምባል ብውፁጥ ንሊባኖስ ንምሕዋስ ክዝርጋሕ ይጽውዑ ኣለዉ ፈረንሳይ ነቲ ኸይዲ ንምዕዋት ሰፊሕ ተበግሶታት ክትገብር ኣብ ትጽዕደሉ ዘላ እዋን ስፓኛ ንተግባራት እስራኤል ናብ ነቐፌታን ኣብ ቴህራን ዝርከብ ኤምባሳ ዳግማይ ክትከፍትን ትሸባሸብ ከም ዘላ ተገሊጹ እዚ ከምዚ ኢሉ እንከሎ ዓባይ ብሪጣንያ ሚኒስትር ምክልኻል እቲ ሃገር ሩስያ ምስ ኢራን ስልያዊ ሓበሬታ ክትካፈል ሓይልታት ኣብ ስልትታት ውግእ ሰብ ኣልቦ ነፈርቲ ኣብ ምስልጣን ክትሕግዝን ከም ጽንሐት ከሲሱ እዚ ኣባህላ ብፍላይ ምስ ሰብ ኣልቦ ነፈርቲን ስርዓታት ስትራቴጂካውን ኣብ ዝተኣሳሰር መዳያት ወታደራዊ ምትሕባር ክትገብር ከም ጽንሐት እውን ኣብርሂቡ ብወገን ሩስያ ዝተዋሃበ ምላሽ ግን የለን ዲሞክራት ባይቶ ንስልጣን ኩናት ትራምፕ ዝድርት ውሳነ ንምሕላፍ ኣብ ዝገበሮ ጻዕሪ ኣጊቶም
ትራምፕ ኣብ ልዕሊ ኢራን ዘለዎ ናይ ኩናት ስልጣን ዝገትእ ውሳነ ንምሕላፍ ኣብ ዝገበርዎ ፈተነ ትማሊ 5 ሰልፊ ዲሞክራት ባይቶ ተዓጊቶም ዲሞክራትስ ኣብ ዝተመደበሉ ናይ 2 ሰሙን ዕረፍቲ ናብ ዋሽንግተን ተመሊሶም ድምፂ ንምሃብ ንምግዳድ ፈቲኖም እኳ እንተነበሩ እቲ ነቲ ኣኼባ ዝመርሕ ዝነበረ ሪፓብሊካን ኣባል ባይቶ ግን ንክዛረቦ ዕድል ከይሃቦም ጥራዩ ዓፂዎም ድሕሪ ምፍራሕ ትራምፕ ኣብ ልዕሊ ኢራናውያን ገበናት ኩናት ዲሞክራትስ ዳግማይ ነቲ ግጭት ብውሳነ ሓይልታት ኩናት ክገጥዎ ፈቲኖም ሪፓብሊካን በቃ ዓጊቶሞም ዲሞክራትስ ሰነት ዝመጽእ ሰሙን ኮንግረስ ምስ ተመልሰ ካልእ ድምፂ ሓይልታት ኩናት ከም ዘገድድዎ ገሊጾም ዩክሬን ብምኽንያት በዓል ትንሳኤ ምቁራጽ ተኹሲ ክግበር ፀዊዓ ዩክሬን ዝመጽእ ሰንበት ዝኽበር በዓል ትንሳኤ ምኽንያት ብምግባር ኣብ ልዕሊ ትሕተ ቅርጺ ፀዓትን ክካየድ ዝጸንሐ ሓድሕድ መጥቃዕቲ ደው ክብል ንሩስያ ሓሳብ ክትቐርብ ከም ዘላ ፕረዚደንት ዩክሬን ቭላድሚር ዜሌንስኪ ገሊጹ እቲ መጥቃዕቲ ደው ናይ ምባል ሓሳብ ብመንገዲታ ንሞስኮን ኬቭን እቲ ሽምግል ዝጸንሐት ኣሜሪካ ዘቐረበ ኮይኑ ኩናት ዩክሬን ካብ ዝጅምር 40 ዓመቱ ሓሊፉ ኣብ ዘለወሉ እዋን እዩ ፕረዚደንት ዩክሬን ትማሊ ሶኒ ኣብ ዘስምዖ መደረ ሩስያ ኣብ ትሕተ ቅርጽን ፀዓትን እትፍጽሞ ዘላ መጥቃዕቲ ደው ከተብሎ ድልውት እኳ እንተኾይና ንሕና ድማ ተመሳሳሊ ምላሽ ክንህብ ድልዋት ክንከውን ኢና ኢሉ እቲ ተኹሲ ናይ ምቁራጽ ጽማመ ብመንገዲ ኣሜሪካ ኣቢሉ ድሮ ናይ መንግስቲ ሩስያ ቀሪቡ ከም ዘሎ ተሓቢሩ ብተወሳኺ ፕረዚደንት ሩስያ ቭላድሚር ፑቲን ንበዓላት ኦርቶዶክስ በዓል ፋሲካ ምስ ዩክሬን ተኩሲ ደው ምባል ከም ዘፍለጡ ክሬምሊን ይገልጽ ክሬምሊን ኣብ ዘውፅኦ መግለጺ ካብ ሰዓታት 4 11 ሚያዝያ ክሳብ መወዳእታ መዓልቲ 12 ሚያዝያ 2026 ፑቲን ይውጅ ጀነራል ስታፍ ነዚ እዋንዚ ብኩሉ ኣንፈት ዝካየድ ስርሒት ውግእ ደው ከብልን መምርሒ ተዋሂቡሎ ይብል ክሬምሊን ሰራዊት ብጸላኢ ክመጽእ ዝኽእል ዝኾነ ይኹን ምልዕዓላት ንምምካት ድሉው ምዃኑ እውን ይገልጽ እስራኤል ኣብ ልዕሊ ሊባኖስ ብዘካየደቶ መጥቃዕቲ ብውሕዱ 1530 ሰባት ከም ዝሞቱ ይግለጽ ኣሎ እስራኤል ኣብ ልዕሊ ሊባኖስ ብዘካየደቶ መጥቃዕቲ ብውሕዱ 1530 ሰባት ክሞቱ ከለዉ ካልኦት 4812 ድማ ከም ዝቆሰሉ ጸብጸባት ኣልጀዚራ ይሕብር እቶም ግዳያት 130 ህፃናት ከም ዝርከቦም ጸብጸባት የመልክቱ ኣብ እዋን እቲ መጥቃዕቲ ሰራሕተኛታት ሕክምናን ወሃብቲ ህጹጽ ኣገልግሎት እውን ብከቢድ ተሃስዮም ኣለዉ እዚ ኩነታት ከቢድ ኮይኑ ይቕጽል ብምህላው ብዙሓት ሰባት ህጹጽ ሕክምናዊ ክንክን ሰብኣዊ ደገፍን የድልዮም ኣሎ ስነ ስርዓት ዝኽሪ ላዕለዋይ መራሒ ኢራን ነበር ዓሊ ኻሜነይ ኣብ ቴህራን ተኻይዱ ኣብ ቴህራን ኣብ ትርከብ ኣርሜናዊት ቤተክርስትያን መበል 40 መዓልቲ ስነ ስርዓት ዝኽሪ ላዕለዋይ መራሒ ኢራን ነበር ኣያቶላህ ዓሊ ካሜነይ ከም ዝተኻይደ መደበር ቴሌቪዥን ኣልጀዚራ ሓቢራ ሰበስልጣን እታ ሃገር እቲ ፍጻሜ ኣብ መንጎ ዝተፈላለዩ ሃይማኖታዊ ማሕበረሰብን እታ ሃገር ሓድነት ዘርኢ ምዃኑ ይገልጹ ዓሊ ኻሜነይ ኣሜሪካን እስራኤልን ብዝፈጸምኦ ልፍንታዊ መጥቃዕቲ ከም ዝተቐትለ ይፍለጥ ኣብ ብዙሕ ከባቢታት ኢራን ተመሳሳሊ ናይ ዝኽሪ መደባት ይካየድ ከም ዘለውን ጸብጸባት ይሕብሩ ቀጠር ሰራዊት ኣሜሪካ ካብ ሃገራ ክትሰጉም ምውሳና ፈላሚት ሃገር ወሽመጥ ዓረብ ይገብራ ቀጠር ወታደራዊ ሓይልታት ኣሜሪካ ካብ ዞባ ወሽመጥ ዓረብ ከም ዝወፅእ በወጋ ኣፍሊጣ ሚኒስትር ጉዳያት ወፃኢ ቀጠር ሃገሩ ናይ ወፃኢ ሰራዊት ብምእንጋድ ከቢድ ዋጋ ከም ዘኽፈላ ገሊጹ ሚኒስትር ጉዳያት ወፃኢ እቲ ሃገር ዝምድና ቀጠር ምስ ኢራን ሕውነት ክብል ከሎ ነቲ ቆራጽነት ደጊሙ ኣረጋጊጹ መሬት ቀጠር ድማ ዳግማይነት ዝምድናታት ንምድኻም ከም ዘይጥቀመሉ ቆራጽነቱ ደጊሙ ኣረጋጊጹ ኣሜሪካ ንቀጠር ዝኣተወቶ መብጻዕታት ኣፍሪሳ ንረብሓ እስራኤል በቐጻሊ ቀዳምነት ሂባቶ ከም ወፂቱ ድማ ቀጠር ነቲ ክሳራታት ክስከሞ ኣለዋ ወሲኹ ድማ ኣሜሪካ ብሓቂ ንረብሓ ቀጠር ትግደስ እንተኮይና ንኻልኦት ሃገራት ከይነጥቃዕ ዝወሰድናዮ ውሳነ ከኽብሩ እዮም እቲ ክውነት ግን መሬት ቀጠር ንረብሓ እስራኤል ጥራዮም ዝጥቀሙሉ ዘለዉ ካልኦት ሃገራት ወሽመጥ ነዚ ዝኽስዕባ ተስፋ ከም ዘለዎ እቲ ሚኒስትር ጉዳያት ወፃኢ ገሊጹ ፕረዚደንት ኢራን መስዑድ ፔዜሽያን ቀጻሊ መጥቃዕቲ እስራኤል ኣብ ልዕሊ ሊባኖስ ምስ ኣሜሪካ ዝግበር ድርድር ተኽሲ ዶ ምባል ትርጉም ዘይብሉ ክገብሮ ምዃኑ ኣጠንቂቑሎ ቀጻሊ መጥቃዕቲ ድርድር ትርጉም ኣልቦ ክገብሮ እዩ ኣእዳውና ኣብ መበገሲ ክጸንሕ እዩ ኢራን ድማ ንሊባኖሳውያን ኣሕዋትና ኣሓትናን ፈጺማ ኣይትገድፎምን እያ ክብል ፔዜሽያን ብሓሙስ ኣብ ኤክስ ጽሒፉ ጋሊባፍ ኣብ ልዕሊ ኤክስ ኣብ ዝዘርግሖ ፍሉይ ጽሑፍ ሊባኖስ እቲ ተቃውሞ ኣክሲስ ኢሉ ዝገለጾን ኣብቲ ማዕቀፍ ተኽሲ ዶ ምባል ዘይነጻጸር ምዃኑ ብምግላጽ ቀዳማይ ሚኒስትር ፓኪስታን ሼህባዝ ሸሪፍ ዝሃቦ መግለጺ ብምጥቃስ ገሊጹ ሊባኖስ ንመላእ ተቃውሞ ኣክሲስን ከመሓዙትን ኢራን መጠን ዘይነጻጸር ኣካል ናይ ተኽሲ ዶ ምባል ይፈጥሩ ኢሉ ጋሊባፍ መንግስቲ ዶናልድ ትራምፕ ኣብ ናይጀርያ ዝሰርሑ ሰራሕተኛታት ኣሜሪካ ክወፁ ኣዚዙ ኣሜሪካ ብሰንኪ እናወሰኸ ዝኸይ ዘሎ ስክፍታታት ጸጥታ ህፁፅ ዘይኮነ ኣባላት ኤምባሲ ስድሮኦምን ኣብ ኣቡጃ ዝነበሮም ተልእኾ
ክወፃእ ኣዚዙ እዚ መግለፂ ብሚኒስትር ጉዳያት ወፃኢ ኣሜሪካ ኣብ ወግዓዊ መርበብ ሓበሬቱ ኣብ ዘውፅኦ ናይ ጉዕዞ ኣማኻሪ እዩ። እቲ ክፍሊ እናተበላሸወ ዝኸይድ ዘሎ ሃዋህው ፀጥታ ብምጥቃስ ህፁፅ ዘይኮኑ ኣባላት ስድራ ቤቶምን ካብ ተልእኮ ኣቡጃ ክወፁ ፍቓድ ከም ዝወሃብ ኣረጋጊፁ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብክብሪ ዕድም ሰሰና እዩ።